دقماي سلامتنا تقبلوا كبرات سمعتنا كابز قتيلو بعوات أرقاي زدالو أفريقيا أبسو موزيك أربلكم مكتالكم نعدم أوغندا نزلت مغلط سوماليا خطحبر سقوم تتوسد سومالي لاند تنتسق بريزيدنت يوغندا يويري موسيفيني أب كلتا تمقيلن نزلوا سومالي لاند نمحبار ممكن يخوينو خسرح قرب كم سخونة قليتو بريزيدنت موسيفيني نزز قالت زحلف عربي فلويل أخ سومالي لاند تقبلو دحر مزراب وخوينو نلعل 3 عمت مقاقيلن نزز أنحا سومالي لاندن كقراربن أبت أولا كفابيلو كزراربن نحبرة كسرح قرب كمزلون قليتو موسيفيني حبرت سوماليا نتقرن أفريقيا وحسنة زهبن نمعبالة زحجزن كمون نقبرش براوين عتقات حبير كان مكلاس سخ اللي كبل بمقلات قرب النتن استمقلا وقنات راي كمزادلي أبريهو انتقنا من قستي سومالي لاند دحيرو أبزوت أو مقلاتي من سوماليان أي محبار مدب كمزيل أبكندقو سومالي لاندن بب من قدن كغطسلان نني حبار معبالة قنت واحيدن كسرحان كمزدل بمقلات نتني حبرت تبقصو نتيقو لعلوت لؤخات سومالي لاند ناب أوغندا مسبتحيو بريزيدنت موسيفيني اتناي مونغونينت سرح كمز جمرو قليتو نسو مستوم لؤخات انتاي كم استزارربكوا انت زي حبره دحر مس رخابو نتمقلت هيبو بمبارو نسلام تزوبا تسفا زهب نيرو سومالي لاند كاب سوماليا تفليا ابت زمادي سلاماو من قدخت كيدكوان تتصنحت ابز حلف وارح اب مس بونتلاند كاب سوماليا استفلي الزوبا حدا وقجت بمكيادون قال خاب عبيت عدي داغماي مس سومال كتصنبرو خمس دليوخ قلصو بمصنحوم جن زتصنحا تزمادي سلام كتناخف تصنيحو سومالي لاند بعصر شمونتا قنبت شحنت شعاتي متنتيس عن حدن بجزء رسا كاب سوماليا تفليا نتسنتاز أوجت بمحبر السب علم أفلوت أزيت وهبا نجزء رسا هاجر تتصوع زبايا بتزمر دما كابز بسحة أبكرنا أفريقيا زركبا هاجرات اتا أبز حاشت تاو كنتات معبالة التركب هاجر جنكا زيوق عويت هاجر كوينا تاني حلا سومالي لاند محبر السب علم بوقع خبز فلتن هاجرات سوماليا سودان دوب سودان إثيوبيا يكون إرترا زحشت تا زحشة ديمقراطية أكيدا كمون زبلت أم معبال زركب قطبا كم تونن بمعكنا الزنا كلت سنيحو أب سومال متقعتات الشباب أب إثيوبيا وقع حد أب سودان الواتات من قصة نعبتاتن أب إرترا والكملخنتن قطبا ودكتن أب زن سلال وكبابي إتازي وقعويت هاجر سومالي لاند زحاشة أكايدا خد كتر دحر مصنحا حجقات إموازلو قل زي مرقا بسوماليا زدفاء زلو مخانو تخصص بمخانا أب كلتي أموغانات قجت كي العلون تساقيلو ناي قزار سابات إيرا بانديرا من النتن باسبورتن تونن كومون سراويت بوليسن ملشان اتسلتن كوينا قزار سا من النتن بهالن كدت الرب مصنحا ناب سومال كتمل لسالكا زي حسابي خمسل تانيحو حجب بريزيدنت موسيفيني استوسد سقومتي بؤو من ساقاون مرأياناتو خمزخونة تعذبتي قلتو قدم 3 عمت بريزيدنت فدرالو ريبابليك سوماليا نبر محمد عبد الله محمد فرماجو بريزيدنت ريبابليك سومالي لاند مسابحين أب جبوتي تراخيبهم تاريخوي زررب أكايدهم نيروم أبت بريزيدنت جبوتي إسماعيل عمر قلن قدماي مينستر إثيوبيا أب أحمد استرخبولو زرب كلتي أموغانات زتزراربلو نتبتات بزرزر كوانت زي تقلت أبتتا متحقازن ممعبال كلتا أوي تأماننتن كسرحو كلتا أوي كوميتي بمقام كتسأل نزل لو ركب كايدو تسمامي عمنيروم اتركب بزرزر كوانت زي تقلت من جسات كم زحبرو مراح سومالي لاند سوماليانا هاجرو تفلات النت كتبا زبلو أجندات حيزون بمبقاسهم زرربوم كم تزدل أدمعي نبرن أبت زررب قدماي مينستر أبي أحمد كم أقراربي مونغونيا خوينو خواسا حلينو كان تنبرة أبقز هاجرو زلو شقرقن كفتح زي كألب منبارو بعتباي تتحزن مرح سوماليا نبر سياد بارة كابسلت أنو دحر مقلايو ناتسنتاز أوجت سومالي لاند بودو بحبرات هاجرات أفريقيا أو حبرات يخون بمنقست سوماليا أفلوت أو كانت زي توهبا من سوماليا بمزماد بغطبا يخون بتسأتا أبسترقاق كنتا تركب سومالي لاند بودو حبرات هاجرات أفلوت أو زي رخبت كنسا ولا كان جزاء رسا نتس هاجري لان تأوجت بغنتاوي وتكنيكاوي لألاوي مدايقن أكل سوماليا تقصر بعلمون أب تحت سوماليا 5 خونة تعترق تثبيت محبر سب عالم دما وإلى حديران بسوماليا اختملسيو سومالي لاند نتس هاجر كتكون انتخوينا مجمرتا بعبيئو ناي سوماليا فلوت ايدليا
እዚ ግን ብወገን ሶማልያ ፈጺሙ ክግበር ዘይሕሰብዩ ሶማልያ ኣቐዲማ ብኢጣልያ ትግዛእ ዝነበረት ድሕሪ ካልኣይ ኩናት ዓለም ናብ መግዛእቲ እንግሊዝ ዝተሰጋገረት ኢጣልያ ሶማሊላንድን መግዛእቲ ብሪጣንያ ዝነበረት ብሪጣንያ ሶማሊላንድን ኣብ 1 ሐምለ 1960 ነጻ ብምውጻእ ሪፓብሊካዊት ሶማልያ ኮይና ቆይማ ደባት ሃገራት ኣፍሪቃ ውጽኢት ባዕዳውያን መግዛእቲ ከም ምዃኑ መጠን ሶማሊላንድ ሓንቲ ካብቲ ነጻ ሃገር ክገብራ ዝኽእል ረቑሒታት ንበይና ግዝኣት ብሪጣንያ ብምንባራ እኳ እንተኾነ ብሪጣንያ ኣብ ትሕቲ ጣልያን ዝነበረት ሶማልያ ካብ 1941 ክሳብ 1960 ብምግዛእ ንኽልቲአን ሶማልያታት ብሓባር ትገዝአን ብምንባራን ናብ ሓንቲ ሃገር ክትጠርንፈን ብምስማዓን ሶማሊላንድ ብምኽኒት መግዛእታዊ ዶባት ነጻ ሃገር ክትከውን ኣጸጋሚ እዩ ኣብ ሰሜን ሶማልያ ኣብ 1998 ፑንትላንድ እትበሃል ዞባውን ብገዛእ ርእሳ ናጽነታ ኣውጀያ ፑንትላንድ ብወገና ኣብ ማእከል ሶማሊላንድን ሶማልያን እትርከብ ኮይና ናታ ባጤራን ሰራዊትን እትውንን ዛጊት ብውድብ ሕብራት ሃገራት ኣፍልጦ ዘይረኸበት ዞባ እያ ተተካእ ጸዓት ብዋጋ ኣፍሪቃ ብፍላይ ድማ ዲሞክራሲያዊት ሪፓብሊክ ኮንጎ ይኸውን ሓያሎ ዝማዕበላ ሃገራት ብፍላይ ድማ ምዕራባውያን ካብ 2035 ኣትሒዘን ብነዳዲ ዝሰርሓ መካይን ኣብ መሸጣ ከይውዕላን ክኽልክላን ኣብ ጎደናታት ዘለዋ ድማ ክእለያ መደባት ኣብ ምሕንጻጽ ይርከባ መካይን ብኤሌክትሪክ ወይ ድማ ብኻልእ ተተካእ ጸዓት ክሰርሓ መደብ ተሓንጺጹሎ ኣብዚ ሕጂ እዋን ብሓፈሻዊ ገምጋም ድሮ ሓንቲ ካብ 5 ኣብ ዕዳጋ ዝርከባ መካይን ብኤሌክትሪክ ዝሰርሓየን እዚ እናመቆት ንእትመጽእ ዘላ ዓለም ጽቡቕ ዜና እኳ እንተኾነ ንሃገራት ኣፍሪቃ ብፍላይ ድማ ዲሞክራሲያዊት ሪፓብሊክ ኮንጎ ዘይሕጉስ ክኸውን ይኽእል እዩ ብዘይካ መካይን ጸዓት ሓይሊ ኤሌክትሪክ ካብ ተተካእ ምንጭ ንፋስን መስኖን ክእለ ክኸውን ኢንዱስትሪታት ድማ ተተካእ ጸዓት ክጥቀማ ድፊት ይግበረሉሎ ሃገራት ኣፍሪቃ ኣብ ምዕባል ዝርከባ ብምዃነን ንተተካእ ጸዓት ዝኸውን ትሕተ ቅርጺ ገና ብሕጂየን ከማዕብልኦ እንተኾነ ንሱ ይኮነን ቀንዲ ሽግረን እንታይ ደኣ ነዳዲ ዝውንና ሃገራትን ሓድሽ ዕደና ነዳዲ ዝረኽባ ሃገራት ዕቑር ሃብተን ከም ባህትአን ከይጥቀማሉ ወይ ዓቐን ክገብራሉ ይጽቀጣ ምህላወን እዩ ንኣብነት ሓንቲ ሓድሽ ዕቑር ነዳዲ እትረክብ ሃገር ብከላ ኣየር ከምኡውን ምቆትን ምክልኻል ዕቑር ሃብታ ውፅኣ ከም ዝጥዕማ ከይትሸጦ ወይ ኮታ ክትገብረሉ ኣብ ቀረባ መጻኢ ክትክደድያ ብሰንኩ ድማ ሓያሎ ሃገራት ኣብ ዓለም ክትኣታቶ ድፊት ዝግበረሉ ዘሎ ምትእታው ተተካእ ጸዓት ንመኽሰበን ከም ዘይኮነ ይገልጻ ኣለዋ ወይ ድማ ኣምሳያኡ ዝያዳ ብከላ ዝገበራ ሃብታማት ሃገራት ቢልዮናት ብምኽፋል ከደቃቕሶ ጽውዓ ዲሞክራሲያዊት ሪፓብሊክ ኮንጎ ብማዕድን ሃብታም ምዃናን ግን ከኣ ንጥቕማን ጥቕሚ ህዝባን ከም ዘይወዓለ ኣብዚ ሬድዮ ብተደጋጋሚ ተገሊጹ እዩ እንተኾነ ቀጻሊ ዝኸይድ ዘሎ ጸገም ምዃኑ ተደጋጊሙ ክዝረበሉ ግዴታ ይኸውን ብዛዕባ ኢንዱስትሪ መካይንን ንምንታይ ብዋጋ ዜጋታት ኮንጎ ይኸውን ኣሎ ምስ ንርኢ ናይ መኪና ኢንዱስትሪ ከይዲ ኣስታት 120 ዓመት ይቑፂሩ ዘሎ ኣብ ታሪኹ ሓደ ካብ ዝዓበዩ ኢንዱስትሪታት ክኸውን እንከሎ ኣብ መጓዓዝያ ብኡቢሉ ድማ ኣብ ምዕባል ዓለም ዓቢ ተራ ተጻዊት እዩ ኣብ 1880ታት ኢንዱስትሪ ምህርቲ መካይን ክዓቢ ኣብ ዝጀመረሉ ንጎማታትን ዘድሊ ንጥረ ነገራት ካብ ኣህጉር ኣፍሪቃ ዝመጽእ ነይሩ ኣብቲ እዋን ዲሞክራሲያዊት ሪፓብሊክ ኮንጎ ኣብ ትሕቲ ንጉስ ቤልጅየም ሊዮፖልድ ካልኣያ ነይራ ብትእዛዝቲ ንጉስ ንጎማ እግሪ ንምስራሕ ዝውዕል ላቴክስ ወይ ድማ ጎማ ክእክብ ተጠሊቡ ኣብዚ መስርሕ ልዕሊ 10 ሚልዮን ኮንጎውያን ተቐቲሎም ኣብ ምዕራባውያን ሃገራት ንዝምዕብላ ዝነበራ መካይን ይኹን ካልእ ጎማ ዝጠልብ ኢንዱስትሪ ኣብ ኣፍሪቃ ጊላነት ጉልበት ርሃጽ ደምን ቅትለትን ሓቲቱ ኣብዚ መስርሕ ኣፍሪቃ ይኹን ኮንጎ ዝኸሰብኦ ነገር ኣይነበረን ኣብ ዝሓለፉ ዓመታት መካይን ምስ ካልእ ካርቦን ዘመንጩ ኢንዱስትሪታት ተደማሚሩ ብከላ ኣየር ኣስዒቡ ንሙቆት ዓለም ኣቃላጢፉ ክሊማ ኣዛቢዑ ተባሂሉ ብኪላታት ተነጊሩሉ ነዳዲ ይኹን ከሰልን ካልእ በካሊ ጸዓትን ብተተካእ ጸዓት ክትካእ ክግለጽ ጸኒሑ ከም ውጽኢቱ ተተካእ ጸዓት ኣብ ግብሪ ንምውዓል ኣብዚ ሕጂ እዋን ኢንዱስትሪታት መኪና ዘፍርይዎን ተሽከርከርቲ ብኤሌክትሪክ ከም ዝሰርሕ ይግበር ኣሎ ብኤሌክትሪክ ዝሰርሓ መካይን ክንቀሳቐሳ ባትሪ የድልየን እዚ ባትሪ ድማ ብተደጋጋሚ ተመሊኡ ማለት ቻርጅ ክኸውን ኣለዎ
ሓንሳብ ምስተመልአ ኸዓ ንመኪና ንኣማይት ኪሎሜትራት ክትጓዓዝ ክኽእል ኣለዎ። ነዚ ባትሪ ንምስራሕ ኮባልት ዝተባህለ ማዕድን የድሊ። እዚ ባእታዚ ብብዝሒ ኣብ ዲሞክራሲያዊት ሪፓብሊክ ኮንጎ ይዝርከብ። ነዚ ማዕድን ዚ ካብ መሬት ፍሒረን ዘውፅኣ ኩባንያታት እኳ እንተሃለዋ ዓሰርታት ኣሽሓት ኮንጎውያን እውን ናብርኦም ንምምሕያሽ ህይወቶም ኣብ ሓደጋ ብምእታው ኣብ ምፍሓር ዝማዕድን ይዋስኡ ኣለዉ። ኮባልት ካብ መሬት ተፋሒሩ ዝወፅእ ኬሚካላዊ ባእታ ኮይኑ ኣብ ዓለም ኣብ ኣዝዩ ውሑድ ከባቢታት ምስ ካልእ ማዕድናት ተሓዋዊሱ እዩ ዝርከብ። ሜታላዊ ጠባይ ዘለዎ ኤሌክትሪክ ክዓቁር ዝኽእል ማዕድን እዩ። ብዛዕባ ዲሞክራሲያዊት ሪፓብሊክ ኮንጎን ማዕድን ኮባልትን ኣብ ህዝቢ ዘውርዶ ዘሎ ጉድኣትን ብዝተፈላለያ ማዕከናት ዜና ክግለጽ ጸኒሑ። ሲድሃርት ካራ ዝተባህለ ኣካዳምያዊ ብዛዕባ ኣብ ኩዕታ ኮባልት ዝወርድ ዘሎ በደል ዝጸሓፋ መጽሓፍ ድማ ብዛዕባ እቲ ጉዳይ ዝያዳ መረዳእታ ክህሉ ኣብ ምሕጋዝ ትርከባላ። ሲድሃርት ካራ ተወሳኺ ጸሓፋይ ኣብ ልዕሊ ምዃኑ ተጣባቂ ጸረ ጊላነት እውን እዩ። ጊላነት ከምኡውን ህፃናት ኣብ ጉዱድ ስራሕን ደቂ ኣንስትዮ ኣብ ጉዱድ ስራሕን ስጋዊ ርክብን ዝምልከት 3 ብመጽናዕቲ ዝተሰነየ መጽሓፍ ተጽሒፉ ዘመናዊ ጊላነትን ሕቡእ ምስጢራቱን ድማ ኣቃሊዑ። ሲድሃርት ካራ ዝሓለፈ 7 ዓመት መብዛሕትኡ ግዜ ኣብ ዲሞክራሲያዊት ሪፓብሊክ ኮንጎ ማዕድን ኮባልት ኣብ ዘፈሓረሉ ከባቢታት እዩ ኣሕሊፍዎ። ኣብኡ ዝረኣዮ ኣሰቃቂ ተግባራትን ኩነታት ዓደንትን ድማ ኮባልት ትሬድ ከመይሉ ደም ኮንጎ ንህይወትና ጸዓት ሂበሎ ክብል ይገልጽ። ኣብ ጀርመን ዝመደበራ ዶቼቬሌ ብወገና ዓለም ቻርጅ ኮይኑ ዳግማይ ኣብ ጥቕሚ ክውዕል ዝኽእል ባትሪ ምጥቃም ካብ እትጅምር ጠለብ ንዕኡ ዝኸውን መስርሒ ዝውዕል ማዕድን ኮባልት እናዓበየ ክመጽእ ከም ዝጸንሐ ብኤሌክትሪክ ዝሰርሓ መካይን እናማዕብላን ብብዝሒ ኣብ ጥቕሚ ክውዕላ ካብ ዝጅምራን እቲ ጠለብ ብተዓጻጻፊ ክውስኽ ከም ዝጸንሐ ትገልጽ። እታ ዝተተካእ ጸዓት ምጥቃም ከም ፖሊሲ ዝተፈላለያ ሃገራት ክትኣታቶ ካብ ዝጅምር ድማ እቲ ጠለብ ዝያዳ ይውስኽ ከም ዘሎ፣ እዚ ድማ ብዋጋ ዜጋታት ኮንጎ ይግበር ከም ዘሎ ብተወሳኺ ትሕብር። ዝበዝሕ ማዕድናት ኮባልት ኣብ ዲሞክራሲያዊት ሪፓብሊክ ኮንጎ ይዝርከብ። ኣብታ ሃገር ዝርከብ ኮባልት ካብ ናይ ካልኦት ሃገራት ከም ዝዓቢ ወላ እውን ናይ ካልኦት ሃገራት ተደማሚሩ ከም ናይ ኮንጎ ዘይመጽእ ብምዃኑ እቲ ሃገር ኣብ ኣዝዩ ሃብታም ማዕድን እያ ተቐሚጣ ዘላ። ኣብ ዝሓለፉ ዓመታት 75 ሚእታዊት ቀረብ ኮባልት ካብ ኮንጎ ዝተፈሓረ ክኸውን እንከሎ ነዚ ዘተግብራ 19 ዓበይቲ ናይ ማዕድን ኩባንያታት ኣለዋ። ካብዚአን ተን 15 ናይ ቻይና ኩባንያታት እየን። እዘን ኩባንያታት ኮባልት ክፍሕራን ከጻሪኦን ብዝጥቀማሉ ኬሚካላት ኣከባቢ ኣብ ምብካል እየን ዝርከባ። ብሰንኪ ዘፍርዮ ኬሚካል ሓያሎ ዜጋታት ኮንጎ ብሕማማት መንሽሮ ሳምቦ፣ ቆርበት፣ ናይ ወሊድ ምዝባልን ምውላድ ዝተጎድኡ ህፃናትን የስዕባ ኣሎ። ናይ ዕድና ትካላት ሓያሎ ኮንጎውያን ቆፂረን የስርሓየን። ናይ ስራሕ ዕድላት ዘይረኸቡ ድማ 10,000 ዜጋታት ሓያሎ ብዘይ ዝኾነ መሳርሒ ወይ ማርቴሎ ከም መሳርሒ ብምጥቃምን ብኢዶም ፍሒሮም ብምውፃእ ብኣዝዩ ሕሱር ዋጋ ይሸጥዎ። እዞም ዜጋታት ጎዳጉዲ ብምኹዓት ኮባልት ከም ዘውፅኡ ዝረኸብዎ ማዕድን ናብተን ብሕጊ ዝተመዝገባ ኩባንያታት ከም ዝሸጥዎ፣ ኣብዚ ስራሕ እዚ ደቂ ኣንስትዮን ትሕቲ ዕድመ ህፃናትን ከም ዝሳተፉ፣ በዞም ዜጋታት ብኢድ ዝፈሓር ኮባልት ኣስታ 30 ሚእታዊት ካብ ጠቕላላ ቀረብ ኮባልት ዓለም ከም ዝሽፍን ሲድሃርት ካራ ይገልጽ። ኮባልት ኣዝዩ ጎዳኢ ኬሚካል ዝስከም ብምዃኑ ሓያሎ ካብቶም ብኢዶም ፍሒሮም ዘውፅዎ ነባሪ ሕማም ንምስራፅ ዘለዎ ተኽእሎ ኣዝዩ ዓብዩ። ጎዳጉዲ ፍሒሮም ዝዕድኑ ውልቀ ሰባት እውን ብእኩብ ይኹን ብውልቂ ዝፈሓርዎ ጎዳጉዲ ፈሪሱ ናይ ዝቐትሎም ሰባት ቁፅሪ ውሑድ ኣይኮነን። ካብ ኮንጎ ተፋሒሩ ዝወፅእ ኮባልት ተጻርዩ ናብ ጥቕሚ ንምውዓል ናብ ሃገረ ቻይና እዩ ዝኸይድ። ካብኡ ድማ ኣብ መላእ ዓለም ዝርከባ ኩባንያታት ይሽየጥ። ዝተጻረየ ኮባልት ከም ተስላን ቮልክስዋገንን ዝኣመሰላ ዝርከቦን ዓበይቲ ናይ መኪና ኩባንያታት ክገዝኦን ከለዋ ብባትሪ ኤሌክትሪክ ዝሰርሓ መካይን የፍርያሉ። እዘን ኩባንያታት ካብ ፍርያተን ዓመታዊ ናይ ትሪልዮናት ዶላራት ኣታውየን ዝረኽባ። ካብ ፍርያተን ብውሕዱ 30 ሚእታዊት ናይቶም ኣብ ኮንጎ ብኢዶም ፍሒሮም ዘውፅዎ ኮባልት ይጥቀማ። እዞም ኮንጎውያን ኣብ መዓልቲ $1 ዝናበሩ ኣዝዩ ትሑት መነባብሮ ዘለዎም እዮም። ቴሌቪዥን ዶቼቬሌ ኣብ ጀርመን ካብ ዝርከባ ናይ ኤሌክትሪክ መኪና ዘፍርያ ኩባንያታት ኣካየድቲ ስራሕ ኩባንያ መኪና ቮልክስዋገን ኣብ ዘዘራረበትሉ እቲ ኩባንያ ማዕድን ኮባልት ካበይ ይመጽእ ከም ዘሎ ከም ዝፈልጡ ብምእማን ዛጊት ንምምሕያሹ ዝወሰድዎ ስጉምቲ ከም ዘየለ
ብሕጂ ዝሰርሕሉ ጉዳይ ምዃኑ ተኣሚኖም ሃገራት ኣፍሪቃ ይኹን ኮንጎ ማዕድናትን ካብ ቻይና ክሳብ ኤውሮጳ ክሳብ ሕቡራት መንግስታት ኣሜሪካ ኣብ ጥቕሚ ቴክኖሎጅን ተተካእ ጸዓትን ክውዕልን ከሎ ንኣፍሪቃ ዝህቦ ጥቕሚ ግን ኣዝዩ ውሕድ ምዃኑ ኣተሓሳሳቢዩ ኣንጎላ ናይ ህዋ ቴክኖሎጂ ብምጥቃም ኣብ ምዕባለ ትስጉም ኣንጎላ ኣብ 2013 ማእከል ቴክኖሎጂ ህዋ ቂማ ምስ ትካላት ህዋ ብምስማዕ ድማ ዛጊት 2 ሳተላይታት ናብ ህዋ ወንጪፋላ እዘን ሳተላይታት ዝተፈላለየ ጥቕሚ ክህልወን እንከሎ ኣብ ሕርሻ መራኸቢታት ጸጥታ ምስኣል ቅርፂ መሬትን ካልእን ዓብ ተራይ ጻወታ ከም ዘለዋ ዳይሬክተር ትመደብ ዘላንጆ ሓቢሩ እተን ሳተላይታት ንልሙዕ ናይ ሕርሻ መሬት ብምልላይ ተሓሪሱ ተዓጻጻፊ ምህርቲ ክርከቦ ክሕግዛን ከለዋ ኣብ ርሑቕ ገጠራት ንዝርከቡ ኣህዛብ ድማ ናይ መራኸቢታት ምልክት ብምዝርጋሕ ናይ ቴሌፎንን ኢንተርነትን ኣገልግሎት ከም ዝረኽቡ ይገብራ ኣለዋ ሕፅረት መምራን ንምሽፋን እውን ኣብያተ ትምህርታትን ዩኒቨርሲቲን ናይ ኢንተርነት ትምህርታት ብምድላው ናይ ርሑቕ ትምህርቲ ኣብ ምሃብ ነተን ሳተላይታት ክጥቀሙ ጀሚሮም ኣለዉ 4 ሚያዝያ 2002 ማዕከናት ዜና ዓለም ውዕል ሰላም ኣንጎላ ተፈሪሙ ኣብቲ ሃገር ንኣስታት 27 ዓመት ዝተኻየደ ኩናት ሓድሕድ መዕፀዊ ተረኺብሉ ዝብል ዜና ካብ ዝርግሓ ኣንጎላ ወሲዳቶ ዘላ መንገዲ ምዕባለ ኣውፈርቲ ዝስሕብን ርኡይ ለውጢ ዘመስገበን ኮይኑሎ ቅድሚ ገለ ዓመታት ኣንጎላ ሳተላይት ክትውንጭፍ ኣይኮነን እምበር ዶ ንሓዋሩ ካብ ኣትያቶ ዝነበረት ዓዘቕቲ ክትወፅእን ሰላም ክህልዋንዩ ዘይበለት ዓዛቢ ነበረን ዘካየደቶ ኣዕናዊ ኩናት ሓድሕድ ከቢድ ብምንባሩ ውግእ ሓድሕድ ዘካይዱ ዝነበሩ ዕጡቓት ኣንጎላ ኣቐዲሞም ሓያሎ ናይ ሰላም ውዕላት ከቲሞም ክንሶም ኣፍሪሶሞ ብምንባሮም እቲ ኣብ 2002 ብጻዕዳ ባንዴራ ተሰኒዩ ኣብ ሉዋንዳ ርእሰ ከተማት ሃገር ዝተበጽሐ ውዕል ሰላም ከይትግበር ይኽእል ተባሂሉ እኳ ስጋት እንተነበረ እንሆ መበል 21 ዓመቱ ክጽንበል ኪኢሉሎ ድሕሪ ውዕል ሰላም ኣንጎላ 2 ምርጫ ነይርዋ ተሰማሚዕካ ነቲ ሃገር ናብ መንገዲ ብልጽግናን ምዕባለን ከም ተምርሕ ምግባራ ወይ ድማ ዳግማይ ናብ ኩናትን ዕንወትን ወሲድካ ምርማሳ ህዝቢ ልሂቓን ይኹኑ መራሕቲ ዕጡቓት ንዕርቂ ዕድል ብምሃብ ኩናት ይኣኽልና ብምባል እቲ ሃገር ናብ ብልጽግና ከምርሕዋ ተበጊሶም ኣንጎላ ብባህርያዊ ጸጋታት ኣዝያ ሃብታም እያ ድሕሪ ስምምዕ ሰላም ካብ ኣታዊታት ነዳዲ ኣልማዝ ሕርሻ ዕንፀይቲ ኢንዱስትሪን ካልእን ተሓጋጊዛ ሓንቲ ኣብ ቅልጡፍ ምዕባለ ዝርከባ ሃገራት ኣፍሪቃን ዓለምን ክትከውን በቂዓያ ኣንጎላ ኣብ ዝሓለፈ 21 ዓመት ዓበይቲ ዓወታት እኳ እንተመዝገበት ን27 ዓመታት ብዝተኻየደ ኩናት ሓድሕድ ፈጺማ ዓንያ ብምንባራ ግን ናብ ሙሉእ ሕውየት ከተምርሕ ግዜ ዝሓትት ስራሕ እዩ ኣብ ልዕሊኡ ዝበዝሕ ኣታዊታታ ኣብ ነዳዲ ዝተመርኮሰ ብምዃኑ ኣብ ህዝቢ ምዕሩይ ዝርጋሐ ሃብቲ ብዘይምህላውን ብልሽውና ጎሊሑ ዝርአ ብምዃኑን እንቅፋታት ተሃገር ገና ኣይተወድአን ዘሎ ኣብዚ ሕጂ እዋን ኣስታት 34.5 ሚልዮን ህዝቢ እትውንን ኣንጎላ ብሃገራት ናሚብያ ዛምቢያ ዲሞክራሲያዊት ሪፐብሊክ ኮንጎ ብራዛቪል ከምኡውን ኣትላንቲካዊ ውቅያኖስ እትዳወብ ኣብ ደቡባዊ ምዕራብ ኣፍሪቃ ተደኪና ትርከብ ሃገር እያ ምቋም ኣንጎላ ከም ሃገር ነዊሕ ታሪክ መግዛእቲ ኤውሮጳዊት ሃገር ፖርቱጋል ዝሓለፈ እዩ እቲ ሃገር ብኸመይ ቆይማን ንምንታይ ኣብ ኩናት ሓድሕድ ኣምሪሓን ንምፍላጥ ናብ ድሕሪት ናብ ታሪኻ ምልሲልካ ምርኣይ የድሊ ፖርቱጋል ንኣማይት ዓመታት ንኣንጎላ ሓንቲ ካብ ኣብ ስግር ባሕሪ ትርከብ ኣካላ ብምቑፃር ተመሓድራ ነይራ ኣብ ዕድናን ንግድን ብፍላይ ድማ ኣብ ምሻጥ ገላዩ ናብ ሰሜንን ደቡብን ኣሜሪካ ብፍላይ ድማ ብራዚል ተተሓሒዛቶ ናብ ብራዚል ጥራይ ድማ ኣስታት 1 ሚልዮን ኣንጎላውያንን ካልኦትን ልኢኻ ኣብቲ እዋንቲ ብራዚል እውን ግዝኣት ፖርቱጋል እያ ነይራ ኣብ 1884 ከምኡውን 1885 ኣብ በርሊን ጀርመን ብምሽማው ኣፍሪቃ ማለት ስክራምፕል ፎር ኣፍሪቃ ዝፍለጥ ሃገራት ኤውሮጳ ድሕሪ ዝገበርኦ ዋዕላ ድማ ኣንጎላ ወግዓዊት ግዝኣት ፖርቱጋል ኮይና ኣብ ትሕቲ መግዛእቲ ፖርቱጋል ኣንጎላውያን ዝኾነ መሰል ኣይነበሮምን ኣብ ፖለቲካ ይኹን ቁጠባት ሃገር ድማ ዝኾነ ተራ ኣይተዋህቦምን ሓያሎ ካብኣቶም ኣብ ፖርቱጋላውያን ዝውነን ሕርሻ ይሰርሑ ነይሮም
ካብ ዕለታት ሓደ መዓልቲ ድማ ኣብ ሕርሻ ዝሰርሑ ዝነበሩ መሰላቶም ክሕሎ ናዕብታት ከካይዱ ጀሚሮም ተቃውሞ አንጻር መግዛእቲ እንዓበየ ድሕሪ መምጽኡ ኣብ 1950ታት ኣብ ዝተፈላለየ ክፋላት ሃገር ሰለስተ ዝተፈላለያ መጀመርታ ብምንቅስቓስ ጀመራ ድሓርና ብረታዊ ቃልሲ ዝተሰጋገራ ንናጽነት ዝቃለሳ ግንባራት ተመስሪተን ንሳተን ድማ ህዝባዊ ምንቅስቓስ ንሓርነት አንጎላ MPLM ሃገራዊ ሓድነት ንመላእ ናጽነት አንጎላ ዩኒታ ሃገራዊ ግንባር ናጽነት አንጎላ FNLA ዝበሃላ ነይረን እዘን ምንቅስቓሳት ወይ ግንባራት ካብ ብሓፈሻ ካብ ለካቲት 1961 ክሳብ ሚያዝያ 1974 ንልዕሊ 13 ዓመት ኣብ ብረታዊ ቃልሲ ተጸሚደን እንተኾነ ዘን ሓይልታት ኣብ ንሓድሕደን እውን ውግእ ሓድሕደ ካይዳ ነይረን ኣብቲ እዋንቲ ንፖርቱጋል ይኹን ካብ ፖርቱጋል ወፃእ ዝነበረ ግዝኣታት ዘመሓድር ዝነበረ ኢስታድ ኖቫ ዝተባህለ ወልቀ መላኺ ነይሩ ኣብ 1974 ድማ ብኮሎኔላት ብዝተመርሐ ወተሃደራዊ ዕልዋ ካብ ስልጣኑ ተዓልዩ በዛ ኣጋጣሚ ኩለም ፖርቱጋል ዝግዝኣ ዝነበራ ግዝኣታት ነፃ ከም ዝወፃ ተገይሩ ብ11 ሕዳር 1975 ድማ አንጎላ ብወግዒ ናጽነታ ኣዊጃ ድሕሪ ናጽነት እተን ዕጡቓት ሓይልታት መንግስቲ ተመቃሪሐን ከም መሓድራ እኳ እንተነበረን ብዝነበረን ፍልሊ ሻቡ ተፈሓፊሐን ናብ ኩናት ሓድሕድ ኣትየን ዝቐጸለ ኩናት ሓድሕድ ብዝያዳ ኣብ መንጎ ዕጡቓት MPLMን ዩኒታን ኮይኑ ድሒሩ እቲ ሳልሳይ ዕጡቕ ንዩኒታ ክሕግዝ ጀሚሩ ኣብቲ እዋን ንፖለቲካ ዓለም ዝጸለወ ኣብ መንጎ ሕቡራት መንግስታት ኣሜሪካን ሕብረት ሶቪየትን ዝሑል ኩናት ይካየድ ብምንባሩ ንኩናት ሓድሕድ አንጎላ ኣዝዩ ጸሊዎ እዩ MPLM ኣብ 1976 ንርእሰ ከተማ ሉዋንዳ ክቆጻጸራ ብመሪሕነት ጆስ ኤድዋርዶ ዶ ሳንቶስ ወግዓዊ መንግስቲ አንጎላ ተመስሪቱ ናይ ሓያሎ ሃገራት ኣፍሪቃ ኣፍልጦ ድማ ረኺቡ እንተኾነ ዩኒታ ብዝሓየለ መልክዑ ብረታዊ ቃልሱ ቀጺሉ ብሰላም ብዝተኻየደ ጻዕሪ ኣብ ጉንበት 1991 ኣብ ከተማ ሊዝበን ፖርቱጋል ኣብ ዝተኻየደ ውዕል ሰላም ኩሎም ናይ ወፃእ ሓይልታት ካብ አንጎላ ክወፁ ኣብ ስምምዕ ተበጺሑ ዩኒታ ድማ ከም ፖለቲካዊ ሰልፊ ከቃውምን ኣብ ምርጫ ክወዳደርን ተፈቒድሉ ቀጺሉ ኣብ 1992 ኣብ ዝተኻየደ ፕሬዚደንታዊ ምርጫ ጆስ ኤድዋርዶ ዶ ሳንቶስ 49 ሚእታዊ ድምፂ ክዕወት እንከሎ መራሒ ዩኒታ ጆናስ ሳቪምቢ ድማ 40 ሚእታዊ ድምፂ ከም ዝተዓወተ ተነጊሩ እንተኾነ ጆናስ ሳቪምቢ ንውጽኢት ምርጫ ክቕበሎ ስለ ዘይከኣለ ዩኒታ ዳግማይ ናብ ኩናት ሓድሕድ ኣምሪሑ ኣብ 1994 እውን እንደገና ክልቲኦም ወገናት ኣብ ከተማ ሉሳካ ዛምቢያ ብምርኻብ ሓድሽ ውዕል ሰላም ከቲሞም ክልቲኦም ወገናት ሓበራዊ መንግስቲ ክመርሑ ሰራዊት ከወሃሃዱ ተሰማሚዖም ውድብ ሕቡራት ሃገራት ድማ ዓቃብ ሰላም ሰራዊት ናብቲ ሃገር ልኢኹ እንተኾነ ሕጂ እውን ሰላም ክሰፍን ኣይከኣለን መራሕቲ ክልቲኡ ወገናት ብተደጋጋሚ እኳ እንተተመያየጡ ኣብ ነባሪ ስምምዕ ክበጽሑ ይከኣሉን ጆናስ ሳቪምቢ ተቃውሞ መራሒ ክኸውን ምስ ተወሰነ ግን ንግዚኡ ሕራይሉ ነይሩ እንተኾነ ኣብ መንግስቲ ናይ ምስጋር መስርሕ ኣይተረኽበን ኣብ ለካቲት 2002 ሰራዊት አንጎላ ዲብያ ጌሮም ድሕሪ ምጽናሕ ንመራሒ ዩኒታ ጆናስ ሳቪምቢ ቀቲሎሞ መንግስቲ አንጎላ ምዝተረፉ መራሕቲ ዩኒታ ብምዝራብ ብ4 ሚያዝያ 2002 ናይ መወዳእታ ውዕል ሰላም ተኸቲሙ ፕሬዚደንት ዶ ሳንቶስ ን38 ዓመት ኣብ ስልጣን ብምጽናሕ ኣብ 2017 ብጆ ሎሬንሶ ተተኪዩ ኣብ አንጎላ ብዝተኻየደ ኩናት ሓድሕድ ኣስታት 1 ሚልዮን ሰባት ከም ዝተቐትሉ ክግለጽ እንከሎ ልዕሊ 4 ሚልዮን ድማ ካብ ቤት ንብረቶም ተመዛቢሎምን ሓያሎ ካብኦም ናብ ስደት ኣምሪሖምን ኣብዚ ሕጂ እዋን አንጎላ ኤርትራውያን ዝርከብዎም ኣፍሪቃውያን ይኾኑ ዓለም ለኻውያን ኣውፈርቲ ተአንግድ ን21 ዓመት ናይ ሰላም ንፋስ ዘስተማቐረት ሃገር ኮይናላ زخبركم سمعتنا بعوض أرجاي استدلوا نايلومي أفريقيا بصومزي أبستفاد سيمولو زمات سومون بحال تحسوك سام رخب سنايكنا